ደጊምና ሰላም ክቡራት ተኸታተልቲ፣ 6:30 ኮይኑ ኣሎ። ኣሮን ዓንዳይ ምስ ቴክኒሻን ሊድያ ኣስገዶም ዜና ናባኻትኩም ከነብሎ ኢና። ኣብ ንኡስ ዞባ ጋላ ነፍሒ ነበርቲ ምምሕዳር ከባቢ ጉልዒ ዘለዎም ጸገም ማይ ንምፍታሕ ዓቕምታቶም ኣወሃሂዶም ይነጥፉ ኣለዉ። ነበርቲ ሓርሲለ ማይን ሓመድን ኣብ ምዕቃብ ዘተኮረ ማእቶት የካይዱ ኣለዉ። ኢራን ንመጠን ፍርያት ዩራንየም ብ12 ዕጽፊ ከም ዘዕበየቶ ተሓቢሩ። ሪፓብሊክ ደቡብ ኣፍሪቃ ኮሮና ቫይረስ ንምቁጽጻር ኣጽኒዓቶ ንዝጸንሐት እገዳ ኣህጉራዊ በረራታት ኣልዒላቶ። ዝርዝሩ። ኣብ ዞባ ማእከል ንዞባ ጋላ ነፍሒ ነበርቲ ምምሕዳር ከባቢ ጉልዒ ዘለዎም ጸገም ማይ ንምፍታሕ ኣብ ዝካየድ ዘሎ ጻዕሪ ዓቕምታቶም ኣወሃሂዶም ይነጥፉ ኣለዉ። ኣመሓዳሪ እቲ ንኡስ ዞባ ኣቶ መሓሪ ዮሃንስን ኣመሓዳሪ ምምሕዳር ከባቢ ጉልዒ ኣቶ መሓመድ ስዒድን ኣብ ዝሃቦ ሓበሬታ፣ ህዝቢ እቲ ከባቢ ካብ ወርሒ ሰነ ጀሚሩ ብጉጅለታት ተጠርኒፉ ማይን ሓመድን ንምዕቃብን ምንጪ ማይ ንምውሓስን ንዘካይዶ ዘሎ ንጥፈታት መጒሶም። ኣብ ጨንፈር ሕርሻዊ ትሕተ ቅርጺ ዞባ ማእከል ክኢላ ምምዕባል ዲጋታት ኢንጂነር ቢንያም ሃይለ ብወገኑ፣ ከም ኣካል ናይቲ ስራሕ ኣብ ምምሕዳር ከባቢ ጉልዒ 14 ሜትሮ ዕምቆት ዘለዋን ልዕሊ 65,000 ሜትር ኪዩብ ማይ ክትሕዝ እትኽእልን ዲጋ ትስራሕ ከም ዘላ ኣብሪሁ። ሓላፊ ጨንፈር ሕርሻዊ ትሕተ ቅርጺ ዞባ ማእከል ኢንጂነር ኣብርሃም ዳንኤል ብወገኑ፣ ማይ ኩዖ ንምፍዋስ ዝግበር ዘሎ ሓያል ጻዕሪ ኣብ ምህብታም ምንጪ ማይን ምርጋእ ኣከባብን ዘለዎ ኣበርክቶ ብቐሊል ስለ ዘይጥመት፣ ህዝቢ ብዝለዓለ ክደፍኣሉ ኣዘኻኺሩ። ነበርቲ ምምሕዳር ከባቢ ሓርሲለ ንኡስ ዞባ ደቡብ ደንከል ማይን ሓመድን ኣብ ምዕቃብን ጽሬት ኣከባቢ ኣብ ምውሓስን ዘተኮረ ወፈራታት የካይዱ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢኦም ዝርከብ ሃብቲ ማይን ፍርያም ሓመድን ኣብ ልምዓት ሕርሻ ብምውዓል ምህርቶም ከሰስኑን ነብሶም ክኽእሉን፣ ከምኡውን ፈቐድኡ እናስፋሕፍሐ ጠንቂ ዘይንጽህና ኣከባቢ ኮይኑ ዘሎ ተምሪ ሙሳ ንምውጋድ ይዓዩ ከም ዘለዉ ገሊጾም። እቶም ነበርቲ ኣስዒቦም፣ ገይሮምዎ ብዘለዉ ውዳቤታት ዝተፈላለየ ልምዓታዊ መደባት ንምትግባር ዘለዎም ድልውነት ብምርግጋጽ፣ ናይ ናውቲ ማእቶት ደገፍ ክግበረሎም ሓቲቶም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኢራን መጠን ፍርያት ናይቲ ኒውክለራዊ ኣጽዋር ንምምዕባል ዘገልግል ዩራንየም ካብ 2015 ንደሓር ብ12 ዕጽፊ ከም ዘዕበየቶ ተቖጻጻሪ ኒውክለሳዊ ጸዓት ውድብ ሕቡራት ሃገራት ኣፍሊጡ። ኣብቲ ዓመት እቲ ኣብ መንጎ ኢራንን ሓያላን ሃገራት ዓለምናን ዝተበጽሐ ስምምዕ፣ ኢራን ኒውክለሳዊ መደባታ ክተጉድል፣ ኣማስያኡ ድማ ኣብ ልዕሊኣ ዝጸንዐ እገዳ ክለዓል ዝብል ነጥብታት ይርከቦም። ይኹን እምበር፣ ኢራን በቲ ስምምዕ ከም ዘይተቐየደት እዩ እቲ ኣህጉራዊ ተቖጻጻሪ ትካል ዝሕብር ዘሎ። ፍርያት ዩራንየም ንሰላማዊ መዓላታት ዘገልግል ምዃኑ ትገልጽ ኢራን ግና፣ በቲ ስምምዕ ተቐይዳ እንከላ፣ ኣብ ልዕሊኣ ተደጋጋሚ እገዳታት ይጸድቕ ከም ዘሎ እያ ትምጉት። ተቖጻጻሪ ኒውክለሳዊ ጸዓት ውድብ ሕቡራት ሃገራት፣ ኢራን ናይ ትሕተ ባይታ መማዕበሊ ዩራንየም ትድኩን ከም ዘላ ቀዲሙ ምግላጹ ይዝከር። ኣብ መፋርቕ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐት ጸብጻባት የረድኡ። እቲ ስጉምትታት ንተግባራውነት ናይቲ ቅድሚ 5 ዓመታት ዝተበጽሐ ስምምዕ ኣብ ሓደጋ ኣእትይዎ ከም ዘሎ ኢራን ክትወቅስ ጸኒሓ። ኣብቲ ስምምዕ ዝኸተማ ካልኦት ሃገራት እውን ንተግባሪኡ ክነጥፉ ከም ዘይጸንሓ ኢራን ትወቅስ። ሪፓብሊክ ደቡብ ኣፍሪቃ ኮሮና ቫይረስ ንምቁጽጻር ንልዕሊ 7 ኣዋርሕ ኣጽኒዓቶ ንዝጸንሐት እገዳ ኣህጉራዊ በረራታት ኣልዒላቶ። ዕላማ እቲ ስምምዕ ብሰንክቲ ለበዳ ብከቢድ ንዝተሃስየ ጽላት ቱሪዝም ንምብርባር ምዃኑ ሰብ መዚ እታ ሃገር ሓቢሮም። በጻሕቲ መምርሒታት ምክልኻል ኮሮና ቫይረስ ክኽተሉ ከም ዝግባእ ዝገለጸ ፕረዚደንት ሰሪል ራማፎዛ፣ እቲ ስጉምቲ ኣብ ምሕዋይ ቁጠባ እወታዊ ተራ ከም ዝህልዎ ሓቢሩ። ይኹን እምበር፣ እቲ ተወሲዱ ዘሎ ስጉምቲ ኣብታ በቲ ለበዳ ብከቢድ ካብ ዝተሃስያ ሃገራት ኣፍሪቃ ዝኾነት ደቡብ ኣፍሪቃ ተወሳኺ ምልባዕ ከየስዕብ ክኢላታት ጥዕና ብኣግኡ ስግኣቶም ይገልጹ ኣለዉ። ኣብ ሪፓብሊክ ደቡብ ኣፍሪቃ ልዕሊ 740,000 ሰባት ብኮቪድ-19 ክልከፉ እንከለዉ፣ ልዕሊ 20,000 ድማ በቲ ቫይረስ ተለኺፎም ከም ዝሞቱ ጸብጸባት ጥዕና የረድኡ። ክቡራት ተኸታተልቲ ዜና ንምዝዛም ኣርእስታቱ። ኣብ ንዞባ ጋላ ነፍሒ ነበርቲ ምምሕዳር ከባቢ ጉልዒ ዘለዎም ጸገም ማይ ንምፍታሕ ዓቕምታቶም ኣወሃሂዶም ይነጥፉ ኣለዉ። ነበርቲ ሓርሲለ ማይን ሓመድን ኣብ ምዕቃብ ዘተኮረ ማእቶት የካይድ ኣሎ። ኢራን ንመጠን ፍርያት ዩራንየም ብ12 ዕጽፊ ከም ዘዕበየቶ ተሓቢሩ። ሪፓብሊክ ደቡብ ኣፍሪቃ ኮሮና ቫይረስ ንምቁጽጻር ኣጽኒዓቶ ንዝጸንሐት እገዳ ኣህጉራዊ በረራታት ኣልዒላቶ። ዜና ተፈጺሙ።